ኣሩ። ምስ ወዲስክን ምስ ሲልቫና መዓስ ዛቆምክን? እንታይ ይበላ? ሓሳብ ከይሃባና ሓሪቅክን መስለኒ። ዋ። ሓንቲ ሰበይቲ ኣብያህና። ሓንቲ ግን ብረኽቲ እያ ሂባትና። ኣይ፣ ዳግም ዝበዝሓ ሂበናና እንዴ? ዝበዝሓ ሂበናና እየን። ስርናይ ሂበናና፣ ገለ ሰልዲ ሂበናና፣ ገለ ብዙሕ እዩ ነይሩ። ኣበይ ኣሎ ሰልዲ? ኣሎ፣ ነተን ደቂ ኣንስትዮ ጥራይ እዩ። ንዓናን ነተን ናይ ሜራስ። ሜስ ሰቲኹም ዲኹም? ዋ። ዋ። ረሲዕና፣ ረሲዕና። ታዲያ እንኳን መሲልካ ትእኽልስ ሂበናንስ ጸሚቖንኦስ ሰንኪተንኦ እኮ እየን መፅየን። ሰቲናዮ እኮ ኢና። ኣቃጢለና ኣለና ማለት እዩ። ብዓብዩ ግን ሓንቲ ሰበይቲ ሲ ኣብያህና። እታ ፀርፊ እሞ እንታይ ንፀርፋ ነበርና? ዱባ። ኣሩ በልያ እሞ። ጃስባ፣ ዘይበሰለ ዱባ። ሓቂ? እንድሕር ናብ ኣብያትና ኢኻ ትብላ። ባህሊ እዩ። እወ፣ ባህሊ እዩ። ሕጂ ኬፍ ኣሎ። እወ። እወ፣ ሕጂ ምሽ ነቲኣ ወዲስካ ፈሰሰ፣ ማይና ሓሲብካ ኣለኻ ነቲኣ፣ ሳበትካ። ነቲኣ ኻ ፀርፋ ኢኻ። ሽዓነን ኣሩር ኢና ድሕሪት ተሪፍና። ንዕና ኣርያም ንህደር ንገራ ፈጋዕ ከይተብለና ጥራይ። እቲ ሓረስታይ ከ ይብክል ነይሩ ሓደ ሓረስታይ። ዋ፣ እስኻ ሂብና ካድም እንዲ ሓሲቡ። ሒዝናዮ። ዋ። ኣርያም ንዓዳ ቤት ነራ ቀርቀብ ኣቢላ ሒዛቶ። ኣይገድፍኒ። ልፍዕቲ፣ ልፍዕቲ። ገለ ተዓጢብኩም? ሰብኣይ ግን፣ ዋ፣ ዋ። ሰብኣይ። ኣነ ዝገረመኒ እዚ እንታይ ደርፋ ነይርኩም ትፈልጡ ዶ? ኣብቲ እንዳወደስኩም ከለኻ እዛ ምውዳስ በስመራስ እንታይ እያ? እዚ ምውዳስ ደኣ ምልማን ማለት ድዩ? ማሲ? ማለት። እወ፣ ለሚንካ ሲ፣ ወዲስካ፣ ወዲስካ፣ ወዲስካ ለሚንካ ኢና ኣለኻ ሰልዲ። ሰልዲ ህባኻ፣ ተዘይበናኻ ጸርፈን። ምሽ ጠሪፍናካ ሓንሳብ ኣነ ኣሩ? እንታውን ግን ኣይሃብካና ክንዱ ጸርፊ ንዓይ። ኣይሃብካና። ከምኡ እያ፣ እታ ባህሊ እንድያ። እሞ ክሳብ ደግራ። ንዕኒ ሕጂ ንወዲ ሰሞኒ ተሂብና ክንዶ ኢና። ያው። ጀምራስ? ጀምር። ኣያይ ወርቂ ሰዓቱ፣ ቤላ መዛወሪቱ። ኣያይ ወርቂ። እዚኣ ናይ ኣስመራ። ኣነ ሓሶት ኣይፈቱን እየ። ጎማ እንዳራእያስ ወርቂ ሰዓቱ። ኣያይ ጎማ ሰዓቱ። በቃ፣ ሕጂ እንዲያው። ወዲ ዛርባ። ኣራይ፣ ኣነ ዲያሞ። ሎማዓንቲ። ኣራይ፣ ወርቂ ሰዓቱ፣ ቤላ መዛወሪቱ። ሓንሳብ፣ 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 መዛወሪ የብሉን፣ ብእግሪ እዩ ዝዛወር። ኣዲዳስ መዛወሪቱ። ኣራይ። ኣዲዳስ መዛወሪቱ። ከምኡ ክኸውን ማለት እዩ። ከምዚ ምስ በልና ግን ምስ በልና እታ ሓቂ ንህበና ኣለካ። ኣይብለይ። እዋ፣ ትንቢት እኮ እዩ። ግን ቁም ነገር ዝበክና። ኣራይ፣ ሕጂ። ዲያሞ፣ ሕጂ ትህበና። ኣያይ፣ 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 እንታይ ድዩ? ንዓ ምዕባይ ሓውኻ ወላ ምዕባይ ሓውኻ። ክትብሎ ትኽእል ኢኻ። ምዕባይ ሓውና እንዲኻ እስኻ። መሰል ምዕባይ ንብርክት ኢኻ፣ ንዓ ተዓብያ። ወደ፣ ዋ፣ ኣድሜና። ኣብ ዓቀን ኢና ዘለና። እዋ፣ ሓቂ ንዛረብ። ሓቂ ተዛረብ። መንገዲ ባቡር መንገዲ ባቡር ደቅስ፣ ተመጺኣትካ ተሃድም። ትእለ ወላ። ኣረ፣ ተኣልየ ኣለኹ፣ ይቀጥላ። ሓቂ ይዛረብ ነይ ማለት እዩ። ኣይዝኸውን። ክንገድፋ? ንቀጽላ። ሕጂ ኣያይ ማለት ንዓቢ፣ ኣንታ በዚ ግን የለክን ንዓይ ዘይትውድሳኒ። ውይ፣ ተወዲእካ ነው ትውደስ፣ ሓሳብ ሪጋኻ ተጸበ፣ ንዕና ውድሳኒ። ኣራይ፣ ሞድያ። ኣያይ ጎማ ሰዓቱ። ኣዲዳስ መዛወሪ እዩ። ኣዲዳስ። ኣዲዳስ መዛወሪ እዩ። ኣያይ፣ ወይ፣ ወርቂ ሰዓቱ። ከምዚ ክዝልፋኒ ዘለኹም ኮይኑ ተሰሚዕኒ። ኣያይ ጎማ ሰዓቱ፣ ታክሲ መዛወሪ ትኸ። ታክሲ ዳሞ ንድፋዕ ኣለና ኢና፣ ኣያ። ሞተር ኣኽብለካ። ወክላ ገበረ ከይድ ኣብ ጽርግያ ወላ። ወይ፣ ኣይ፣ ፈቲነ ብቻ። ኣያይ ጎማ ሰዓቱ። ኣያይ ጎማ ሰዓቱ። ወክላ ገበረ። ወክላ ገበረ ዝኸይድ። ከማይ ገበረ። ወዲ ሰው ደሓን እዩ። ኣነ ይበክል። ኣይዘና ዲኻ? ኣረ፣ እንዳ ኣቡና ማይነስ። ቀኒ። ኮሪኽራ? መን ኣይኮንኩን። ክውደስ እምበር ደስ ይብለኒ። ክንጸርፈካ ኢና ንዓኻ። ንጽረፎ ዶ ወላ? ንጽረፎ፣ ንጽረፎ። ዋይ፣ ዋይ። ሓንሳብ ኣብኡ ወዲእና ናባኻ ኣቢኻ ክንጽረፎ፣ ናዲኻ? እዋ። ናባኻ ኣቢኻ ዲኻ? ሓሳቡ። እዚኣ ስባ ዘይበሰለ ዱባ ንጓል እዩ። እሱ ንጓል እዩ። ዘይበሰለ ዱባ፣ እዚ ስባ ዘይበሰለ ዱባ። እዚ ስባ ዘይበሰለ ዱባ። እዚ ስባ ዘይበሰለ፣ እታ ሓንቲ ኸዓ ኣሩ። እታ ሓንቲ ኸዓ፣ እታ ስባ ርቃቆ፣ ሰበይቱ ትሕምቆ፣ ርቃቆ። ከምኡ ኢልክን እዩ ሻዕ። ውይ። ከምኡ ሽልናካ? እንታይ ገይርክን? ማሃብ ኣቢኻ እና ትማሊ ኸዓ። ውይ፣ ዝቐንሰ እያ። ግን ኣይህብን እዚ። ኣይ፣ ባቡ ማይናስ ትሪት። ማን እንዲያሞ? እዚ ገይሩ ዓምር ተቢለና ክበያ። ግድን ግድበና። ሽልመና ኢኻ ግን። ኣጋ ቁጭ ክመፀካ ኢና ወደ ስኻ ከሎ። ቴን ሕሻ ተና፣ ብጣዕሚ ዝነበረ። ከምዚ ኣኽብሪና ኣያ፣ ኣያ። ተስቲ ክንግድበና። ኣረንሲ ሳዕሳዒት ሓሲብዋ ነይሩ መስለኒ። ዋ። ሳዕሳዒት ድያ ነይራ? ትኽክል። ኣነ እዛ ጉዳይ ኣይፈልጣ እየ። ሳዕሳዕ ዲኺ ነይርኪ? ተማሂረ ክልተ ወርሒ። ደሓር፣ ደሓር። ተዛረቢ ኣለኺ። ማይናስ ዲሚር ክራ ገለ ትብሊ። ኣጓሮ እንትኾነና። ኦኬ። ብሓንሳብ ኢኹም ነይርኩም። ነዊሕ ታሪኽ። ነዊሕ ታሪኽ። ክስዕስዕ ከላ እዚኣታ ጥራይ ተሳዕስዓ ከምዚ ናይ መንፈርፈር። ንማይናስ ንወድሶ ከይረሳዕና እዛ ምውዳስ። እዚኣ ኸዳ እቲ ቀንደነ። መቕላ ድባ ናይ ስጋ ዶ ኮነ እንዴ ድብላነስ? ሓደ። ወዲ ሰብ ወዳዲ ሰብ ኣበና ንስ ወዲ ሰብ ወዳዲ ሰብ። ዳዕሞ እንታይ ፍሪና? ኣንስዋ። ኣያይ በጃ፣ ኣያይ ኢና ኣሎ፣ ኣያይ። ኣረ። ንማይናስ ዶ ንበሎ? ንበሎ። ዋ፣ ወደ ሻዕቢ። ኣይትህብ እንዲኻ ስኻ? ኢለ እኮ እቲኣ ቅጥ መፂኒ። ኣዋልድ ሳውና ፌል ኣልካ። ተናይ ዓዲ ጥዑማት፣ ሰሚ፣ ተናይ ዓዲ ስዋ፣ ናና። ዋ፣ ገና ከወደስናካ ስኻ ናይ ዓዲ ትብለና። ኣይኮነን እሞ፣ ናይ ዓዲ ጌርክ እንተወዲስክና ንኽበክር እያ። ኣራይ፣ ንሕና እዩ ኣራይ። ኣያይ በጃኻ ፈትሽ ጅባኻ፣ ኣያይ በጃኻ ፈትሽ ኣብ መቕልብ ኣብላ፣ ታክሲ። ታክሲ ምሻ፣ ገለ ገምሻ። ፈትሽ ጅባኻ፣ ኣያይ ፈትሽ ጅባኻ። ክልተ መዓልቲ፣ ክልተ መዓልቲ እኮ ኢኻ ንሕና። ዋ። ማይናስ ክንደይ እዩ ዝመስል? ሂታ። ንጀምር? ኣረ። ኣያየ በጃኻ ፈትሽ ጅባኻ፣ ኣያየ በጃኻ ፈትሽ ጅባኻ። ኣያየ በጃኻ ፈትሽ ጅባኻ፣ ኣያየ በጃኻ ፈትሽ ጅባኻ። ሓንቲ፣ ሓንቲ፣ ሓንቲ። ፈትሽ ጅባኻ። እዋ፣ እዋ፣ ወይ 100፣ ወይ 100፣ ወይ 100። ኣንቲ ሓንቲ። እዚኣ ናይ ውዳሴ፣ እዚኣ ናይ ቅዱስ ዮሃንስ። ከፍ። ዋይ ብዕራይ፣ ዋይ ብዕራይ፣ ሓራይ። በቃ፣ ናይ ቅዱስ ዮሃንስ። እዋ፣ ራስ በዓል ይበል። ለሳ። ለሳ። ሓዛለ፣ ሓዛለ። ኦኬ፣ ተዳለ፣ ሓዛለ። ኣነ ግን ዳኒ፣ እዚ ውዳሰ ብጣዕሚ እንድዩ ባህጊ ደሎ፣ ኣብ ገለ ኣብ ዓድታት ብፍላይ ኣይሰዳኸን እዩ። ኦ። ኬን ኣይሰዳኸን እየን። እንታይ ድብል ክስታይ ኣለዋ? ሓዛለይ፣ ሓዛለይ፣ ከይትሰዳለይ፣ ገለ ድብለን መጀመርታ። ሽዑ መወዳእታ እንድሕር ተኣቢዎም ገለ መለ፣ ኦ። በቃ ከምዚ ገይረን ከቢበን፣ ከቢበን፣ ሓዛለይ፣ ሓዛለይ፣ ተለቅሓለይ እባ፣ ተለቅሓለይ እባ፣ ካበየ ካብ ጁባ፣ ተለቅሓለይ እባ። እዚኣ ገለ ዓይነት ወይ፣ ገለ ኢና ዋላ እዚኣ። ካብ ጁባ። ተለቅሓለይ እባ፣ ገለ ሻላ፣ ተለቅሓለይ እባ። ካበየ ካብ ጁባ። ካብ ጁባ። ካብ ጁባ። ካብ ጅቡኡስ ከመይ ገይሩ ይኽልቃሕ? ካብ ጅባ ካልእ ትልቃሕ ኢኻ። እሳ እንዳ ኣውፃለይ ማለት እኮ እዩ። ኣውፃያ ኢሎም። ኢሉስ ኣብ ሳንላ። እወ። ካብ ዝልቃሕ። ጥበብ ኣዘራርባ። እካ፣ እወ። ሕጂ እንታይ ግን ደስ ዝብለካ እዚ፣ እቲ ዜማታት ክጥዕም ብምሉእ። ብጣዕሚ። እወ። ተለቅሓለይ እባ፣ ተለቅሓለይ እባ። ካበየ? ካብ ጅባ። ተለቅሓለይ እባ፣ ተለቅሓለይ እባ፣ ካበየ? ካብ ጅባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ። ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ፣ ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ። ሓዛለይ፣ ሓዛለይ፣ ከይትሰዳለይ። ሓዛለይ፣ ሓዛለይ፣ ከይትሰዳለይ። ሓዛለይ፣ ሓዛለይ፣ ከይትሰዳለይ። ሓዛለይ፣ ሓዛለይ፣ ከይትሰዳለይ። ተለቅሓለይ እባ፣ ተለቅሓለይ እባ። ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ፣ ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ። ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ፣ ካበየ? ካብ ጁባ፣ ተለቅሓለይ እባ። ተለቅሓለይ እባ፣ ተለቅሓለይ እባ። እዚ መዋዕልተይሲ ኣንተ ወይ ንዓኻ ረኺበ እንደ ሸንዲሐዮም ወዲ ዓይኒ ሓዝ እስከ። ግድን። እ? ኣግዲዕካ ንዓኻ ንኣሩ መሪፅካ። ሓዝ በል። ባይ በቃ፣ ከይበዝሓና። ኣረ። ሓዝ። ኣይስማዕ። ኣብዚ ንሰማማዕ ኣለና። ሓዝ በል። ሞዴ፣ መቸም ብዙሕ መደባት እንዲና ርኢና። ካብዚ ኣብዚ ናይ ባህሊ ዝነበረ መደባት፣ እታ ዝመስጠትካ ፀወታ ኣየንቲ እያ? ኣብቲ ገዛ ምሽ ኣቲና ወልዑ ነይሩ ኮይኑ ወሊዕና ገለ። እዋ። እታ ጌም ዝሃበትን ሙልቃ ኩሉ እሳ እያ። እታ ፀወታ ናይ በዚ ዋልን በዚ ወዳት ኮይኖም ትፃወታ። እታ ገለ ዓይነት ትነበረታ። እዋ። እዋ። እዋ፣ ሓዊስኒ። ሽዑ እዚ ናይ ኣርያም ሽዑ ሓንቲ ጉዳይ ኣላ ተስሕቀኒ እዚ። ዋው። ቤላ ገለ ዓሚርና ገለ ብዜና ተስሕቀኒ። እንታይ ገይረ? ኣረ፣ እዚ ኩላ ሰብ እያ፣ ብምልኣ ሰብ እዚ ኣቕላይ ፀይባ፣ ትኪ ገለ ገለ ኮይኑ ኩላ ሰብ። ሽዑ ኣነ፣ ኦፕን ዘ ዶር፣ ኦፕን። ኣነ፣ ኣርያም ኣይኮነትን ዋ፣ ተባሂላ። ኣርያም ከዳ። ኣነ ዳልያ። ኣዛ እባ፣ ክንደሊ። ዳልያ፣ ኣነ ተላሃይት እያ። ካብተን ተላሃይቲ ሓንቲ ዳልያ። ትክ ምስ በፅዓ እያ። ዓይና ዓሚታ ኦፕን ዘ ዶር፣ ኦፕን ዘ ዶር ኢላ ሓንሳብ። ቆልቋል ብጣዕሚ ብርቱዕ ነይሩ። ማራ ካብ ኩሉ ዝኾነ ፃዕሪ ሓተካ እዩ ማለት እዩ። እዋ፣ ብጣዕሚ፣ ብጣዕሚ። ብጣዕሚ። ከተሕልፍ ከውን ካብ ዓዲ ማዕረ ክንደይ መስዋእቲ ትኸፍል ስርዳ። እንታይ ድዩ? ግን እንታይ ይባል? ትገብሮ ኢኻ መሰል። ኢንጆይ ትገብሮ ኢኻ ነቲ ኮሚታት በቃ። እዋ። ገለ ይፅበይዋ እዮም ነታ። ብጣዕሚ፣ እዋ። ብፍላይ እንታይ ድዩ? ኣብዚ እዋን፣ ኣብዚ እዋን እዚ ብዙሕ ነገር ኢኻ ምድላዋት ትገብር መለስ ዓርከይ። ብጣዕሚ። ከምዚ፣ ንዓናሲ፣ ከምዚ ዘኹርዕ ባህሪ እንድዩ ዘለና ሓቂ ዘረባ። ክትሪኦ ከለኻ ኣብዚ እዋን እዚ ማራ ኣወዳት ይብህጉዋ፣ ኣዋልድ ኣንሰ መስቀለ እዋን ተባሂሉስ ብጣዕሚ እያ ትበሃግ ማለት። ዲኖየ፣ ዲኖይ ደኣ ዲኖይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ዲኖይ ደኣ ዲኖይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ኪዳን ሳውነይ። ኣኸየ ዲኖይ። ዲኖየ፣ ዲኖየ፣ ዲኖየ። ዲኖየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ናይ ኣርያም ካብ ኣልዓልካ። ናይ ኣርያም ካብ ኣልዓልኩም። ምሽ ናይ ባቑሜ ነይራ ንጎ ተሳእለት። ከምዛ ፑሽኪን ኣብ ላዕሊ ታሽሙ ሰቒልለይ ኤስሮም። እቲ ላዕሊ እምኒ ምሽ ኣሎ ኣብ ላዕሊ ሰቒልወን። እተን ተላሂትኻ ኣብ ትሕቲ እያ ነይራ። ትደርፍ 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 ትሰኣል። እሰን ሽዑ ሰዓተን ምስ ኣኸለ እንዳደረፋ እንዳደረፋ ከይደ ጠጠው። እሳ ጠጠው ኢላ ኣታ ኣርያም ውረድ እባ ኣነ ሻምበቲ ኮይና እሞ ከይደን እንደ ኣርክብየን። ኣርክብየን። እንታይ ድያ ኮይነ መሲልኪ? እታ እምኒ ደስ ትብለካ ከምዚ ኣብ ገለ ደይብካ ኮይነ ዝስምዓካ። ኣብኡ ኮይነስ ንኩሉ ሰብ እየ ዝርኢ ነይረ። በዚ ኣጋጣሚ እንታይ መሲልካ እታ እምኒ ዝተጠቀምናላ ኣጋጣሚ ገለ መለ ኣብታ ሻዕ እዋን ከምዚ እንታይ ኣይትነቁ ደርሆ ዝብል ውዳሴ። ጠፊኣትኒ እኮ እታ ሽማ። ኣይትነቁ ደርሆ ገለ ተባሂሉ ሕጂ ዋላ ኣውላድ እንታይ ንጥቀማላ ኣብ በሪኽ መፀዋውዒ ንጥቀማላ ነታ ወግዒ። ተቀዲመን ዝወፃ ካብ ገዛ ገዛ ተፀዋዊዐን ገለ ገለ ካብ ዘብላ ብዙሕ ዓዲ ስለ ዝኾነ መፂአን ኣብኣ ሻዕ እየን። ኣብኣ ኮይና ኣይትነቁ ደርሆ ስገ ከብልዓካ የረኮ ያኾ ይብላ እሞ እዚኣ ምስ ሰምዓ እታ ትሪም ትሪም ከ እተን ኣውላድ ከ ይመፀን ማለት እዩ። ይተኣኻኸባ ተኣኻኺበን ሽዑ ማቑሜ እንዳበላ ይኸዳ ማለት እዩ። ሕጂ ኣብ ከምዚኣ እዋን ከላ ኣርያም ጠጠው እኮ ኢላ። ኣይትነቁ ደርሆ ሰናይ ከብልዓካ የንሆ ያሆ። ኣይትነቁ ደርሆ ወለይ ለይለይ ስገም ከብልዓካ ወሊለይ ያሆ። ደቂ ወለይ ደርሆ ኣይትነቁ ደርሆ ሰናይ ከብልዓካ የንሆ ያሆ። ኣይትነቁ ደርሆ ደቂ ወለይ ለይለይ ስገም ከብልዓካ ወሊለይ ያሆ። ደቂ ወለይ ደርሆ። ዋይ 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 ዋይ። ኣርያም። እታ በራስ ክንደያ ዝበዝሕ ኣነ በሪኽ ገለ ኣይፈቱን። እንታይ እዩ እቲ ጌጋ? መፅሓፍ ቅዱስ ኣየንበብክን፣ ትሕት በል ልዕል ክትብል። ኣነ እኮ እሞ ዝበዝሕ ትሕት ኢለ እየ ከማን ዝኸይድ። ልዕልኪ ክባሰይና ኪና። ደሓን ደሓን ፈልጠኒ እንዲና ዓይዲ ምስክር። ሓራይ። ኢልካ ኣይጨፍጭፈኒ እሞ። ሓራይ። ካልኣይ ሽዑ ግን ፈቲነ እያ እታ ላዕሊ። ከምዚኣ ከምዚኣ ጣዕማ ርእልኪ? ኢለ። ኦ፣ ፅቡቕ። ንና ኣብ ገለ ኣነስ ገለ እምበር ኣብ ገለ ሓሰብ ዝኣተ ኮይኑ ሰሚዐ ነረ። ምስ ገለ እንታይ ድዩ ፅቡቕ ነገር ናይ ኮንፊደንስ ኣብ ኣስሒቕኒ። ከይዳ ገለ ኢላስ እውይ ገለ ገለ ኢልና ኩልና። ቤት ኸነ ይገርና ሰብ ደኺማ። ናስ እሞ ከይደ። ዋ፣ እሞ ከይደ። ዋ፣ ኣንተ ነንገርካ። እሞ ኣርክቤን በቃ። ከምዚ ኣሎ። ኣርክቤን በቃ ነስ፣ ኣሃ። ዋ፣ ኣይተጋንኑ። ዋ፣ ናሎ፣ ማይናስ ናሃለ ብዓብዩ ነይሩ እዩ። ኣኽላ፣ ኣኽላ፣ ኣኽላ። ናይ ኣርያም ደሓን ተዛሪብካ ኣይውዳእን እዩ። ክነግረካ እንዳ ሞዴ፣ ንማይናስ ኣብ ዓዲ ምስ ከድናስ፣ ኣነስ ኣብ ቅድሚኹም ፋራ እየ ገለ ኢልካዮ ነይርካ። ዋ። ከመይ ተቐቢልካዮ? ኣሚንካላ ኢኻ ናይ ብሓቂ? ኣይ፣ ኣይምተሰቐልካ? ኣይምኻልካዮን። ክትክእሎ ክትብል ዶ? ነቲ ማሕረስ። ወላ ክኢልካዮ ኣይተቕበሉን ኢኻ። ንኣብነት ሙቪ ከምኡ ተመፂካ ኸ? ኖ፣ ኖ። ሙቪ ከምኡ ተመፂካ ኸ? እንታይ? ሓደ ካራክተር፣ ሓረስታይ ካራክተር ተመፂካስ እንታይ ምገበርካ? ሓረስታይ ተመፂኒ? ከይፈተኹ ኣብቲ ዓዲ ቅድሚ እንታይ ኣጽንዖም ጠባይ ኣቐዲምካ ንማይናስ ሒዝካ ምኻድ ኢልካ ኢኻ። ኦልሬዲ ዝፈልጦ ዝኾነ ግን ከመይ ገይረ ዓዲ ዝገብሮ ኣይጠፋእን። ወዲ እንታይ ድዩ ገይሩ? ኣብቲ ማእኸል ዓዲ ከለናስ መፅኤን ክሳይ ሕጂ ንራራ ነይርና፣ ማል ገለ መፅኤን ከብቲ ገለ ገለ ዝሓዛ ብኡ መፅኤን ሲ ገለ ዓይነት ኮይና ሙዳት ኢና ላዕለን ነይርናስ ምስ መፃስ ንዓና፣ ንዓና ፀረ ሰብ መፅኤን ኢልና። ዋ፣ ምንታይ ንኾና? ፀረ ሰብ ኣይነትን። ንስኹም ናብቲ እንዳ ጠፋዕኹም ገለ ምሽ ኣትዋ ነይርኩም ናብቲ ገዛ። ሽዑ መፂና ናብዑ። ከም ገጀፍቲ። ገጀፍቲ፣ ኖ። ናይ ስታላ ገለ ኖ። ይመስላ። ከዓብያ ማለት። ኣነ ካበን እኮ ሓንቲ ሓሊበ። ዋ፣ ኣብቲ ገዛ ርኢና ዲና፣ ኣብቲ ሓሳብ ስራሕ ሕጂ ሪያድስ ኣለዋ፣ ላም ኣለዋ ምሳና እውን። ኣብኡ ከላ ክትሰርሕ ነይርካ። ሕጂ ግን ሰይ ግን ከተማ ድዩ ኮይነ እንታይ እንታይ ተረዲኤና ና ወርሓ እንታይ ገለ ሸረድ ኢና። እዚ ከብቲ ገዛ ምስ ኣተኹ፣ ውሽጢ ገዛ ምስ ኣተኹ፣ ምእታው ከሊኣትኒ፣ ምእታው ከሊኣትኒ። ሓደ እቲ ገጾም ካብዚ ናብዚ ድዩ? እዋ፣ ዓቢ። ሓቁ እኮ እዩ። ዋ። እዚ ናይ ፈረስ። ኖርማል ወዲ 6 ወርሒ ሳው ደቂስካዮ ገለ ትኸይድ። ውይ፣ ዋይ፣ ምግናን፣ ወይ ምግናን። ባይዘወይ፣ ኣብ ዓዲ ምንባር ማዕረ ክንደይ ከቢድ እዩ፣ ፈቲንኩሞ ኢኹም። ከቢድ እዩ፣ ኢንጆይ ግን ትገብሮ ኢኻ። ጥዑም እዩ። ብጣዕሚ፣ ብጣዕሚ፣ ብጣዕሚ። ኢዚ ኸዓ ኣይኮነን። ኢዚ። ስማዕ እንዶ ሞዴ፣ ንዓይ ንኣርያምሲ ኣዚዝካና ነርካ ክንውድስ። ከመይ ተቐቢልካና? ኸኢልናዮ ዶ ኣይከኣልናዮ? እምበይተይ ወርሒ ጎይታ ፀሓይ መፅየ ኣለኹ ኣብ መብፅዓይ። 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 ፈሰሰ ኸማይ ነሃሰ። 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 እምበይተየ ወርቂ ሕዛበኔ ለጋስ ተኾይነ ሎሚ ዕዘበን። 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 እምበይተይ ስዋ ዘይበሰለትማ፣ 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 እምበይተይ ስዋ ዘይበሰለትማ። ሓራይ ክቡራት ተዓዘብትና፣ እዚ መደብ እዚ ብምኽንያት በዓል ቅዱስ ዮሃንስን መስቀልን ዝዳሎ ዘሎ ኮይኑ፣ ሕጂ ድማ ሓንቲ ካብ ጉጅለ ባህሊ ሜራስ ኣምፂና ኣለና። ሰላም፣ ነፋላጥ ኢና ንስኽን እኮ ሓቂ ትሓይሽ፣ ሓቂ ኢለ። ሓራይ፣ ሰላም፣ ምስ ነብስኽን ወላሊና። ሽመይ ሰላም ተኽለዝጊ ይበሃል። ኦኬ፣ ጽቡቕ። ተዋሳኢት ኢኻ፣ ሳዕሳዒት ጥራይ ኣይኮንኩን። እወ፣ ሓቂ ኣባል ኢለ። ጉጅለ ትልሂት ሜራስ እዋ። ይነጥፍ። መዓስ ዓመተ ምህረት ኣቲኺ ንሜራስ? ክንደይ ዓመት ጌርኪ ኣለኺ? ሜራስ 2019 ኣትየ። ኦኬ፣ እዋ። ናብ ሓምሻይ ዓመት ሕጂ ክኸይድ ኣለኹ ማለት እዩ። እቶም ገዳይም ኢና። እዎ፣ ገዲም ኢኺ። ሕጂ ክሓተኩ ተዋሳኢት ኢኻ፣ ሓንሳእ ሰሪሕና ንፈልጥ ኢና፣ ኣነ ንስኽን። ሕጂ ቀንዲ እንታይ ትፈትዊ? ተዋስኦ ዶ ትፈትዊ ዋላ ትልሂት? ኣነ ተላሃያይ እንዲ ነይረ ንባዕለይ፣ እንግሊሽ ገለ ስዕስዕ ነይረ፣ ከምዚ ሎሚ ነብሰ ምእዛዝ ከይዓበየኒ ከሎ ማለት እዩ። ሕጂ እኳ ቁሩብ ክስታይ እኮ ኣረ፣ ሓዳር ገለ ኸዓ ጸቕጠካ። እወ፣ ንስኻ እምበር ኣሎ። ሲልቪ ትፈልጥ እንዲኺ? እፈልጥ፣ ኦ፣ እፈልጥ። ከመይ ትብልዮ ሰላም? ኣነ ትልሂት እየ ዝፈቱ። ወላ ድራማ ጽቡቕ እንድዩ፣ ግን ኦ። ከምዚ ተሰሪሑ ንኽትሪኦ እምበር ኦ። ንኽትሰርሖ ንዓይ ኣይምችኣንን እዩ። ሃልኪ ዶ? ንሃልኪ ዘይኮነስ ቦሪንግ ይገብረኒ። ከምዚ 20 ግዜ ክደጋገም ተወዲኡ ክትሪኦ እዩ ጥዑም እምበር፣ ዋ። እቲ ክደጋገም ከሎ ክሎዝ ትልሂት ኣፕ ግን ጀነራል ገለ እወ፣ ገለ ማለት። ንሱ ትልሂት ግን ከምዚ ደስ ኢልኒ ስለ ዝሰርሖ ዋ። ሪላክስ እዩ ዝገብረኒ፣ እየ ዝፈቱ። ኦ፣ ሕጂ ካብ ሰብ ዝረኸብክዮ ርእይቶታት ከ ኣበይ ትነፍዒ ብለኪ ሰብ? ኣብ ድራማ ዶ ወላ ኣብ ትልሂት? ሰብ እንታይ ይደሊ መስለካ? ዋ። ከምዚ ድራማ፣ ድራማ እንዲ ተቐዳማይ ዝፍቶ። ዋ። ከምዚ ኣብ ክልቲኡ ተድምዕ እንዲኺ፣ ግን ድራማ ሕሸኪ፣ ዝኾነ ሰብ ድራማ ዋ። ሕሸኪ እዩ ዝብለኒ። ኣነ ግን ትልሂት እየ ዝፈቱ። ኣብ ድራማሲ ገለ ዓይነት፣ ገለ ብቕዓት ርእየልኪ ኣሎ ማለት እዩ ሰብ። ከምኡ ክብለኪ ከሎ ርእይቶ ክበክስ ቀደም ጉጅለ እወ። ባህሊ ዋሪ ነይርኪ ምሽ ዶ? እወ። ሕጂ ኣብ ድራማ ክርእየኪ ከሎ ሰብ ዝያዳ ሳዕስዒትሲ ኣብ ድራማ ደስ ትብልዮ ኣለኺ ንሰብ ማለት እዩ። ሕጂ ኣነ ኸኣ ናተይ ርእይቶ ኣይህበክን እየ። ሃባ እምበረ። ተደሊኺ ድራማ ንዓኺ ደስ ዝበለኪ፣ ውሽጥኺ ዝተሰሚዕኺ እቲ ዝበለጸ ነገር እዩ። እሱ እንድዩ ብዓብዩ፣ ኣነ ኸኣ ብዝያዳ፣ ሓደ ግዜ እውን ኣብ ሓደ መደብ ተራኺብና ከምኡ ኢለኪ ነይረ። እወ። ኣብ ድራማ ኣዝየ ይፈትዋ። ስድራ ክሰርሓ ከለኻ ከምኡ እብለኪ ነይረ ምሽ? ወላ እቲ ትልሂት ንፍዕቲ እያ። እወ። ወላ ኣብ ጎኒ ጎኑ ኸኣ ድራማ ተትሰርሕሉ ኸኣ ንኹላትና ደስ ምበለና ማለት እዩ። ናይ ሲልቫና ርእይቶ፣ ናተይ ርእይቶ ግን ደስ ዝበለኪ ንዓኺ። ናይ ሲልቫና ጥዕምቲ። ናይ ሲልቫና ጥዕምቲ፣ በቃ። ካልኦት ይሱ፣ ንዓይ ተኸተሊ። ናይ ሲልቫና ዝበለትኪ ተጌርክስ፣ ናተይ ከኣ ጌርክዮ ኣለኹ ማለት እዩ። ንዓኺ ደስ ዝበለኪ ጌርክዮ ኣለኹ ማለት እዩ። ሰላም። ሕራይ፣ ቅዱስ ዮሃንስ፣ ተራኺብና ኣለና። ብምኽንያት ቅዱስ ዮሃንስ በዓል ተራኺብና ኣለና። ኣብ ቅዱስ ዮሃንስ እንታይ ተዘክሮ ኣለኪ? ናይ ቀደም ማለት ድዩ ናይ ሕጂ? ናይ ቀደም። ሕጂ ሆዮና ህይወት ትብሊ ኢኺ? ኖ፣ ኖ፣ ኣይብልኒ። ናይ ቅዱስ ዮሃንስ ተዘክሮታት ቀደም ማለት እዩ። እዋ። እዋ። ምውዳስ ገለ ከሎ፣ እዋ። ሆዮ። ኣነ ምውዳስ ገለ እዚ ናይ ኣዋልድ ነገር ኣይፈቱን እየ። እንታይ ትገብሪ ነይርኪ እሰን እንዳወደሳ ከሎ? እሱ ኣይከይድን እየ ምስአን። ወዲሰን ምስ መጻ ትሰሊ ግን ምስአን ኖ፣ ኖ፣ ትማቐሊ? ኣይማቐልን እየ፣ ኣይፈቱን እየ። ናበይ ደኣ ትኸዲ? ኣላ ኣይትሕወስኒ ኢኻ ኣብቲ እዋ፣ ኣክቲቪቲ ደገ ዝግበር። ወጺኻ እዋ። ገለ ሰብ ምጥቓዕ ገለ እዋ። ኣይፈቱን እየ። እዋ። ግን ሆዮ ደስ ብለኒ ናይቶም ኣወዳት። እሱ ኸማን ካብ ገዛና ንኣብነት ማማ ሕጂ 50 ቅርሺ ሂባትኒ፣ እዋ። ኣኮይ 50 ቅርሺ ሂበኒ። እዋ። 100 ኾነ ናልኪ። ባባ 10 ተይብኒ፣ እቲ ሓደ ኣኮይ 110። ከምኡ። እሶም ከዓ ጥዑይ ይህቡኒ እምበር፣ እዋ። እዚ ደገ ወጺኻ እዋ፣ ገለ እቲ ኣታዊኡስ ብዙሕ ረብሓ የብሉን። ቅርሺ ገለ፣ ሓቂ ጽቡቕ፣ ጽቡቕ። ሰላሚኖ፣ ሲልቪ ሕቶ ኣለኪ መስለኒ። እዋ፣ ባቑም ኢኻ ትሓጽብ ክትፈልጢ ዶ? ባቑሜ ነው፣ ከምዚ ዝበልክኒ ማለት እዩ፣ ኣብ ቤተ ክርስቲያን። እዋ። ግን ራብዓይ ክፍሊ ከለኹ 2013 ገለ ማለት እዩ። እዋ። ክንደይ ገይረ እዩ። ኣብ ቤተ ክርስቲያን ምስ ማማ ከይድ ተሓጺበ ነይረ ሓንቲ ግዜ እየ ከማን። ኦኬ፣ ከምዚ ምሽ ክስታይ ኣሎ፣ ብሓንሳብ ደቂ ገዛውቲ ኮንካ ዲኻ፣ ደቂ ከባቢ ኮንካ፣ እንዳወደስካ ትሕጸባ ዶ ማይ ባቑሜ እንዳበልካ ትኸይድ እሞ፣ ሽዑ ኸዓ ተሓጺብና፣ ማይ ባቑሜ ገለ እንዳበልካ ኸዓ ትምለስ ገለ። ከምኡስ ኣይትፈልጥዮን፣ ኖ፣ ኖ። ኣስተማቐርክዮን ማለት እዩ። ይሪኦ እንደ፣ ግን ኣይፈቱን እዮም እምታት። ኣይትፈቱን እያ። ኣይትፈቱን እያ፣ በቃ። ኣይትፈቱን እያ ንወዳያ። ማዘራ ትኸይድ ችኳንታ፣ ማዘራ ትኸይድ ቾንቶ፣ ኣኳ ችኳንታ፣ ወዲያ ኣላ ተቓጢዋ። እኹል ኣታዊታት ኣለዋ። ኣታዊ፣ ኣነ ንዝያዳ ሕጂ እሳ ከም ተላሃይት ነቲ ባህሊ ክትፈልጦ ስለ ዘለዋ፣ እዋ፣ ከምኡ ግድን። ዝብላ ዘለኹ። ባህልኻ መንነትካ ማለት እዩ። ከምዚ ዝበልክዮ ኣብ ስራሕ ኣብ ሜራስ ማለት እዩ። እዋ። ዓመት ቅዱስ ዮሃንስ ዓመት መጸሲ ንሰርሓሉ ኢና። እዋ። እንታይ እቲ ባቑሜን፣ እቲ ኣባ ብርሃን፣ እቲ ሆየ፣ እቲ ምውዳስ ገለ ብምሉኡ እቲ ደርፊ ድዩ? እወ፣ ፈልጦ እየ። እሱ ስለ ዝሰርሓሉ ፈልጦ እየ። ኣብዚ ሕጂ እዋን ድማ ዓመት ዓመት ክመጽእ ከሎ ትሬን ኢና ንገብሮ፣ ክንሰርሓሉ ስለ ዝኾነ ዝፈልጦ። ትፈልጦ ኢኺ። ሕራይ፣ ሕጂ ንኣብነት ኣብ ቅዱስ ዮሃንስ፣ ኣብ መስቀል ገለሲ ኣጋጣሚስ ፕሮግራም የብልኩምን፣ ሜራስ ንበሎ ንኣብነት። ድሓር ፕሮግራም እንተዘይብልኩም፣ ምስተን መሓዙትክን ተን ኣዋልድ ትገብርኦ ነገርስ እንታይ ኣሎ? ከም ጉጅለ ባህልሲ ፋሚሊ ኢኹም ሓቂ ደ? ጉጅለ ባህልስ ከምኡ ኢና ንፈልጦ ኩላትና። ሕጂ ትገብሮ ነገርስ እንታይ እዩ? ከምዛ ዝበልካያ ኣጋጢማትና ኣይትፈልጥን ድያ? ብዘይ ፕሮግራም። ግን ግድን። ኖ፣ ኖ፣ ግድን ንሰርሕ። ናይ ኣጋጣሚ ክኸውን ይኽእል ገለ ኣጋጢማትና ኣይትፈልጥን እያ። ግን ከምኡ ተዘጋጥመና ከዓኒ ኣብቲ ናትና ቦታ ማለት እዩ፣ ኣብ ሜራስ፣ ቁርሲ ቡን ጌርና፣ ቡን ጌርና፣ ናይ ቡን መደብ ጌርና፣ ገለ ደርፊ ወሊዕና፣ ኣብኡስ መብዓልናዮ። ከምኡ ገበርናዮ። ሕጂ ንጉጅለ ባህሊ ሜራስሲ ብኸመይ ትገልጽያ? ንጉጅለ ባህሊ ሜራስ ማራ እየ ዝፈትዎ። ብሓቂ? ማራ እየ ዝፈትዎም። ምስ መሳርሕተይ ጥራሕ ስለ ዘይኮኑ ነዊሕ ዓመት እንድዩ፣ ከምዚ 5 ዓመትሲ። ቀሊል ኣይኮነን። እወ። ንግሆ ምሸት ገለ ምስኦም ስለ ትውዕል ካብ ምስ ስድራኻ ትረኽቦም ግዜ ንዖም ትረኽቦም በዝሕ። ካብ ምስ ስድራይ ዝፋተዎ ኣነ ምስኦም ዘሕልፎ ግዜ በዝሕ፣ ምስኦም እየ ዝፋተዎ። ሕራይ ሰላሚኖ፣ ብምኽንያት በዓል ቅዱስ ዮሃንስን መስቀልን ናይ ዮሃና መልእኽቲ ተለኪ ግዜ ክንበኪ። ሕራይ። መጀመርያ ነዚ ቅዱስ ዮሃንስ ንምምዕራግ፣ ንምጽባቕ፣ ነቲ ሰብ ድማ ኣፍልጦ ንኽዓቢ ኢሎም ዝሰርሑ ዘለዉ ብምልኦም ስነ ጥበበኛታት ኣብ ብምልኡ ኮይኖም ዝሰርሑ ዘለዉ ለይትን መዓልትን ከይዕረፉ ማለት እዩ። ርሑስ ኣውደ ዓመት ክብሎም ደሊ። ቀጺለ ንኮሚሽን ባህልን ስፖርትን፣ ንጉጅለ ትልሂት ሜራስ፣ ኦኬ፣ ጽቡቕ። ንገዛይ፣ ንመላእ ህዝቢ ኤርትራ ኸኣ። ኦኬ፣ ቴንክ ዩ። ዌልካም። ሰላመይ፣ ንዓኻ ምስ ስድራ ቤትኪ፣ ምስ መሳርሕትኺ፣ ምስ ደቂ ጉጅለኺ ርሑስ በዓል ይግበረልኪ። ቴንክ ዩ።